ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ላይክ ምግባር ድማ ጀምሩ። ኣብ መንጎ ፑቲንን ዶናልድ ትራምፕ ዝነበረ ፍቕሪ ዝውዳእ ዘሎ ይመስል። እዚ ፍቕሪ እዚ ተተወዲኡ ድማ እቲ ነገራት ክሳዕ ክንደይ ክኸብድ ከም ዝኽእል ኩልና ንፈልጦ እዩ። ሓደ ኣገዳሲ ኣጋጣሚ ኣጋጢሙ ኣሎ። እስከ እንታይ ከም ዘጋጠመ ክንርኢ ክንፍትን ኢና። Let's start right here. እንታይ እንታይ እዮም ዝበሃሉ ዘለዉ ክንሪኦም ክንፍትን ኢና። እቲ ጉዳይ ድማ ብመሰረቱ ብቐደሙ እውን ጽቡቕ ኣይነበረን እንድዩ። ሕጂ ድማ ናብ ዝገደደ እዩ ዝኸይድ ዘሎ ማለት እዩ። So let's start here. President Trump called me to tell me he is, quote, pissed off with Russia's President Putin. Is Donald Trump beginning to feel the pressure? You're in no position to dictate. After berating Ukraine's president in the White House, now he's getting angry at Vladimir Putin, perhaps worried he's being played by the Russian leader, with no ceasefire seemingly forthcoming. Trump is set to call Putin this week in what could be a pivotal few days for his second term. ከም ንሪኦ ዘለና ዶናልድ ትራምፕ ንፑቲን ብዙሕ ዕድል ሂብዎ ከም ዝነበረ፣ ምስቲ ባህሪ ናይ ዶናልድ ትራምፕ ኣብ ግምት ብምእታው ማለት እዩ። ብናይ ኤውሮጳ ኣተሓሳስባ ድማ ኣብ ጎኒ ፑቲን ከም ዝተሰለፈ ገይሮም እዮም ወሲዶም ነይሮም። ኣብዚ እዋን እዚ ግን ቭላድሚር ፑቲን ዝኾነ ይኹን ንምቁራፅ ተኹሲ ድሌት ከም ዘሎ ወይ እውን ተበግሶታት ዝወስዶ ዘሎ ከምቲ ዝድለ ዘዕግብ ስለ ዘይኮነ ዘሎ፣ ኣብ ልዕሊኡ ድማ ኣብ ዝሓለፈ ኣብ ዝገበሮ ኢንተርቪው ቭላድሚር ፑቲን ምስ ዘለንስኪ ኣብ ስልጣን ክሳብ ዘሎ ዲል ክትገብር ከቢድ እዩ ስለ ዝበለ፣ እዚኣ ዘረባ እዚኣ ድያን ካልእ ኩለን በፂሕኖ ተቆጢዑ ከም ዘሎ እዩ ዝንገር ዘሎ። ሕጂ ናይ መወዳእታ ሓንቲ ኣገዳሲት ቴሌፎን ርክብ ክገብሩ ምዃኖም፣ ድሕሪኡ ሰፊሕ ዝኾነ እገዳ ክገብር ከም ዝኾነ፣ እቲ ክገብሮ ኢሉ ዘሎ እገዳ ኣሜሪካ ክትገብሮ ትኽእል እገዳ ኣይኮነን፣ ግን ኣሜሪካ ድማ ንኻልኦት ከተገድደሉ ትኽእል ኣገባብ እዩ ድማ። እዚ ድማ ንራሽያ ብትኽክል ክሃስያ ዝኽእል ምዃኑ እውን ርዱእ እዩ። So እንታይ ኣጋጢሞም ዘሎ ብኩሉ መንገዲ ክንሪኦ ኢና። These tariffs will result in over $100 billion. Because Wednesday is so-called Liberation Day, when the US will launch tariffs across the board in what Trump sees as a much-needed shake-up of the global economy. While Trump has announced a tax on imported ኣብዚ ሕጂ እቲ ናይ ታሪፍ ገለመለ እንድዩ ዘሎ፣ ጽንሕ ኢልና ክንሪኦ ኢና። እሱ ብዓብዩ ተመሊስና ኤግዛክትሊ እንታይ ዓይነት ኣብ ርእሲ ፑቲን፣ ቭላድሚር ፑቲን ዘጋጠመ ኩነታት እውን ክንርኢ ኢና። ኣብዚኣ እስከ ንመለስታ ጀሚርዋ ዘሎ ኣርእስቲ እንታይ እዩ ዝደሊ ዘሎ? US President Donald Trump has threatened action against Iran and Russia if he's unable to make deals with them. In an interview with US media, Trump said he was angry when Russian President Vladimir Putin criticized Ukrainian leader Volodymyr Zelensky's leadership and credibility. He also said he has not ruled out imposing secondary tariffs on Russian oil if he feels Moscow is blocking his efforts to end the war in Ukraine. ስለዚ ድሕሪ ብሮማንስ ይብልዎ፣ ጽቡቕ ዝኾነ ምምልላስን ፍቕርን፣ ዶናልድ ትራምፕ ወገኑ እቲ ፍቕሪ ናቱ ናብ ምውዳእ ገጹ ወይ እውን ፕረሸር ክገብር፣ ጸቕጢ ንኽገብር ይብገስ ከም ዘሎ ኢና ንርኢ ዘለና። እዚ ጸቕጢ እዚ ድማ very angry or pissed off with Putin እዮም ዝብልዎ ዘለዉ። እዚ ኸ እንታይ ማለት እዩ? ፑቲን ከምቲ ዝድለ፣ ከምቲ ንሱ ዝደልዮ ዘሎ ተበግሶታት ይገብር የለን። ኦፍ ኮርስ ፑቲን ኣብ ናይ ዶናልድ ትራምፕ ጸወታ ክጻወት ድሌት የብሉን። ስለምንታይ? ዶናልድ ትራምፕ ነቲ ጉዳይ ስንዕ ምንዕ ኣቢሉ ዓጻጽዩ ናብ ቻይና ገጹ፣ ናብ ኢራን ገጹ ክኸይድ እዩ ዝደሊ ዘሎ። And ቭላድሚር ፑቲን ድማ ሓደ ጽሩይ ዝኾነ መዛዘሚ ክግበረሉ፣ ሓንሳብ እናሓዋሩን ጸገሙ ክፈትሕ እዩ ዝደሊ ዘሎ እምበር፣ ጉዳይ ናይ ቻይና ስለ ዝኸበደካ ንቻይና ንኽትከይድ ነቲ ናይ ራሽያን ዩክሬንን ን3 ዓመት ዝተዋግኣሉ ብዘይከውን መንገዲ ዓጺኻዮ ክትከይድ ኣይደልን እዩ እሱ። ዝገበርካ ግበር፣ ካብቲ ዝነበረ ኣይከፍእን እዩ ዝብል ዘሎ። By the way, right now ኣሜሪካ ትኸዶ ዘላ መንገዲ ኣብ ግምት ብምእታው፣ እዚ ናይ ራሽያን ናይ ኣሜሪካን ኣካይዳ ከምዚ ጎልሓጥሓጥ ክህልዎ ጽቡቕ እዩ። እቲ መስርሕ ናይ ሰላም ክበላሾ ኣይደልን እየ፣ ግን ስሙዝሊ ኸኣ ክኸይድ የብሉን ቀልጢፉ። ምኽንያቱ እዚ እንድሕር እዚ ናይ ራሽያ ጽቡቕ ተዓጽዩሎም ኣብ ካልእ ዓለም ሽግር ክፈጥሩ ምዃኖም ፍሉጥ እዩ። ኣሜሪካ ፍሉጥ ነገር እዩ እዚ። ስለዚ እቲ ናይ ራሽያ ከይተወደአ እንድሕሪ ወላ ዝሓሂሉ ግን ምሉእ ብምሉእ ክውዳእ ተዘይክኢሉ፣ ኣብ ናይ ራሽያ ኩነታት ከይወድኡ ከለዉ ናይ ኢራን ኩናት ተወሳኺ ናብ ቻይና ሽግር ክፈጥሩ ይክእሉን እዮም። ልዕሊ ኩሉ ድማ ናብ ኤርትራ መፂኦም እውን ሽግር ንክገብሩ ካፓሲቲ ክህልዎም ኣይኮነን፣ ዓቕሚ ክህልዎም ኣይኮነን። ክንዲ ምንታይ ኣሜሪካ ሓያል እዩ። ኣብ ዩክሬን ብርቱዕ ኩናት እናካየዱ ከለዉ፣ ከምኡ ድማ እስራኤል ምስ ሓማስ እናተዋግኡ ከለዉ፣ ምስ ሑቲ ውግእ ክገብሩ ከቢድዎም ነይሩ። ከቢድዎም ነይሩ። ሕጂ እቲ ምስ ኣሜሪካ፣ ምስ ዩክሬን ዝገብርዎ ዘለዉ፣ ኣሜሪካ ኢዳ ኣሕፂራ ስለ ዘላ እያ ኣብ ሑቲ ሓይላ ከተርኢ ትፍትን ዘላ። ስለዚ ኣገይን እቲ ናይ ዩክሬን ጠቕላላ እንተተወዲኡሎም ኣብ ካልእ ቦታ ኩናት ግድን እዩ ክህሉ ዘለዎ። እቲ ሚሊታሪ ኢንዳስትሪያል ኮምፕሌክስ ዝበሃል ናይ ኣሜሪካ ግድን እዩ ኩናት ዝደሊ። እንተዘየለ እቲ ኣፅዋሩ ኣይሽየጥን እዩ። ከይሸጠ ከዓ ክነብር ኣይክእልን እዩ። ስለዚ ኩናት ኣብ ገለ ክፋል ክህሉ ኣሎ። እዚ እንተተወዲኡ ናብ ኢራን፣ ኦፍኮርስ ናይ ቻይና ሕጂ ኩናት ክጅምሩ እዮም ክንብል ኣይንኽእልን ኢና፣ ምክንያቱ ዝኽእልዎ ኩናት እውን ስለ ዘይኮነ። ግን ንኩናት ምድላውን ንኩናት ምቕርቃር፣ ነቲ ከባቢ ኤስያ ብምሉእ ድማ ኣፅዋር ከም ዝገዝእ ክገብርዎ እዮም። ናይ ኩናት ፍርሂ ብምፍጣር፣ ናይ ኩናት ስግኣት ብምፍጣር፣ ኩሎም እቶም ኤስያ ኣብኡ ዘለዉ ብዙሓት ሃገራት ኣፅዋር ከም ዝገዝኡ ክገብርዎም እዮም። ከምኡ እዩ እቲ ታክቲክ ኩሉ ግዜ። ንኤውሮጳ ብጉዳይ ናይ ዩክሬን ብምሉእ ኤውሮጳ ኣፅዋር ናብ ኣሜሪካ ኮንትራት ከም ዝኣቱ ገይሮም ኣለዉ። ሕጂ ድማ ኣብ ኤስያ ከይዶም ከዓ ከምኡ ክገብሩ እዮም። እዚ እቲ ሲስተም ከምዚ፣ እዚ ሲስተም እዚ ክሳብ ዘይተቐየረ ዓለምና ሰላም ክትህሉ ኣይትኽእልን እያ። ቅድም እቲ ናይ ኣፅዋር ካምፓኒታት ረብሓ ናቱ በፅዋርን ብውግን ክሳብ ዝኾነ ኩናት ጠጠው ክብል እዩ፣ ብዘይ ኩናት ብሰላም ክንነብር ንኽእል ኢና ዝበሃል ሓሳብ የለን። ክህሉ ይክእልን እዩ። It's not possible። እዞም ትካላት እዚኣቶም out of business ክኾኑ ኣለዎም። እንድሕሪ ከምኡ ወይ ካብ ቢዝነስ ክወፁ እዮም ማለት እዩ። ብርግፅ ካብ ቢዝነስ ክወፁ ድማ ኣይደልዩን እዮም። ምወፁ ነይሮም ብብቅዓቶም ወይ ብገለ መሊኦም፣ ግን ነቲ መንግስቲ ከዓ ኣብ ኢዶም ዝሓዝዎ እዮም። Also in the interview, he said that if Iran doesn't make a deal on its nuclear program, there will be bombing, and he threatened to impose secondary tariffs. Well, let's speak now to Heidi Jo Castro, who's been following the ክልተ መጠንቀቕታ ንኢራንን ራሽያን እዩ ዝሃርም ዘሎ። ኢራን እቲ ኣነ ክቦም ዝደሊ ዘለኹ ምሳና ዲል ክገብሩ እንተዘይክኢሎም ቦምብ ክገብሮም እየ ይብል ኣሎ። ንራሽያ ድማ ኣነ ዝደልዮ ዘለኹ እንተዘይገይሮም ሰከንደሪ ሳንክሽንስ ክገብረሎም እየ። እንታይ ማለት ሰከንደሪ ሳንክሽንስ? ንኣብነት ኣብ ልዕሊ ራሽያ ልዕሊ 20,000 ዝኸውን እገዳ ወሪዱ ኣሎ። ቀጥታዊ እገዳ እዩ። ሰከንደሪ ሳንክሽንስ ማለት ግን ናይ ራሽያ ነዳዲ ዝገዝእ ዘሎ ሃገር፣ ዝኾነ ይኹን ሃገር፣ ህንዲ ክኸውን ይኽእል፣ ቻይና ክኸውን ይኽእል፣ ኢንዶኔዝያ ክኸውን ይኽእል፣ ዝኾነ ሃገር ናይ ራሽያ ነዳዲ ዝገዝእ ዘሎ እገዳ ክወርዶ እዩ ይብል ኣሎ። ሰከንደሪ ሳንክሽን እዚ እቲ ዝኸፈ እዩ ማለት እዩ። እዚ ንራሽያ ኣጊድዋ ኣሎ፣ ግን ዝኾነ ሃገር ናይ ራሽያ ንብረት ዝገዝእ፣ ናይ ራሽያ ነዳዲ ዝገዝእ ድማ ክእግዶ እየ እንድሕር ኢሉ፣ ንኣብነት ኩለን ሃገራት ምስ ኣሜሪካ ዘለዎ ንግዲ የገድሰን ወላ ምስ ራሽያ ዘሎ ንግዲ የገድሰን እዩ ክኸውን ሽዑ። ስለዚ እንድሕር ምስ ኣሜሪካ ዘገድሰን ኮይኑ ዝያዳ ነቲ እገዳ ናይ ኣሜሪካ ክኸብደን ስለ ዝኽእል ምስ ቻይና ዘሎ ንግዲ ከቋርጾ እየ። እዚ ድማ ንቻይና ንራሽያ ከቢድ እዩ ክኸውን። እቲ እውን ኮ ብከምዚ መንገዲ ከፈራርሆ ዘይክእል ምናልባት ቻይና እዩ ክኸውን ዝኽእል። እንተቲ ህንዲ ኣይ ቲንክ ርግፀኛ እየ ነዚኣ እንድሕር ኣተኣታትዮማ ካብ ኢዶም ክስሕቡ እዮም፣ ምክንያቱ ዝኽእልዎ ይመስለኒ። Story for us in Washington, D.C. Heidi Jo, Trump's had strong words about Vladimir Putin then. Indeed, he did. And these are very different than the laudatory language that we've typically heard from Trump, though he was quick to say that, yes, he is, quote, very angry with Putin, but he said that the relationship was still good. But he said that Putin knows that he is angry. And this is, of course, in response, Trump says, to Putin's criticism of President Volodymyr Zelensky of Ukraine on Friday when he advocated essentially for Zelensky to be removed from power. But Trump said that would only make negotiations for the ceasefire in Ukraine extend even longer, and that is not what he wants. He threatened this, what he called secondary tariffs against ሕጂ እቲ ንዶናልድ ትራምፕ ቀንዲ ኣቆጢዕዎ ዘሎ ድማ ኣብ ዝሓለፈ ቭላድሚር ፑቲን ሓደ መግለፂ ሂቡ ነይሩ። ንሱ ድማ በቲ ሕጊ ናይ UN መሰረት፣ UN ዝርከቦ ኣሜሪካ፣ ራሽያ፣ ኩለን ሃገራት ዝርከብዎ መንግስቲ ክቕየር እንተዝኽእል፣ ሓድሽ መንግስቲ ኣብ ዩክሬን ክመፅእ እንተዝኽእል ኢሉ። እዚ መስርሕ እዚ ኣዋርሕ፣ ዓመታት ዘይኮይኑ ኣዋርሕ ክወስድ ዝኽእል እዩ። ስለዚ ዘለንስኪ ምቕያሩን ዘይምቕያሩን ዘይኮነ ንዶናልድ ትራምፕ ዝያዳ ቆጢዕዎ ዘሎ፣ ነቲ መስርሕ ናይ ምቁራፅ ናይ ሰላም ናብ ኣዋርሕ ከፀግዖ ይሓስብ ከም ዘሎ። ስለዚ እዚ ነገር እዚ እምበር ምስ ዘለንስኪ ሲ ፍሉይ ፍቕሪ ከም ዘይብሉ ፍሉጥ እዩ። ብሓፈሻ እቲ መስርሕ ክዝሕትል ንድሕሪት ክጉተት ግን ኣይደልን እዩ ዘሎ። ብዝቐልጠፈ ክውዳእ እዩ ዝደሊ ዘሎ ዶናልድ ትራምፕ። ፑቲን ድማ ኣከሙ ሸበድበድ የለን ኣብዚ እዋን እዚ፣ ብዝፀፈፈ መንገዲ ንሓዋሩ ክፈትሖ እዩ ዝደሊ ዘሎ። እቲ ዕድል ሌቨሬጅ ድማ ኣለዎ፣ ማለት ኣብቲ ዓውደ ኲናት ፀብለልትነት ስለ ዘለዎ፣ እቲ ሸበድበድ ናይ ዶናልድ ትራምፕ ንዕኡ ክሳዕ ክንዱ ክፀልዎ ይክእልኒ። ግን ንዶናልድ ትራምፕ ምቁጣዕ ድማ ሪስክ ክህልዎ ከም ዝኽእል ከዓ ዝስሕቶ ኣይመስለንን። Russian oil, which would be, he said, between 25 to 50% and could kick in within a month if there's no further movement on a ceasefire. But then Trump said that he, quote, the anger dissipates quickly if Putin does the right thing. And he also said that the two will plan to speak again later this week. Okay, we'll see what happens there, Heidi. Trump's also, well, he's been threatening Iran, and that comes after the Iranian president earlier today rejected the idea of direct talks with Washington. Where ብሓፈሻ ንክልቲኦም መሻርክቲ ዝበሃሉ ኣሜሪካን፣ ኖ፣ ራሽያን ኢራንን እዩ ዘጠንቅቕ ዘሎ። እቲ ሕርቃን ናቱ ግን ነቲ ዝድለ ዘሎ እንድሕር ገይሩ ክጎድል ከም ዝኽእል እቲ ቁጥዐ ናይ ዶናልድ ትራምፕ እዩ ዝነግር ዘሎ። ብኻልእ ኣዘራርባ ምስ ራሽያ ዘለዎም ኣካይዳ ኣሜሪካ they know እቲ ካርድታት ናቶም ድሩት ምዃኑ፣ ተረዲኦም፣ ድሩት ካርዲ እዩ ዘለዎም። ብዙሕ ከፈራርሁ ከም ዘይክእሉ፣ የስ ከፈራርሁ ይኽእሉ እዮም፣ ግን እቲ ምፍርራህ ድማ ደረት ኣለዎ። ስለምንታይ እዮም ከምኡ ዝኾኑ ዘለዉ? ኩሉ እቲ ቅድሚ ሕጂ ዝሰርሓሎም ዝነበረ ሞዴል ስለ ዘይሰርሐ፣ ከምቲ ዝደልይዎ ኣገባብ ስለ ዘይሰርሕ ዘሎ፣ እቲ ምፍርራህ ወይ እውን እገዳ ዝብልዎ ዘሎ መሊሱ ካብ ዶላር ንምህዳም ዝግበር ዘሎ ጉዕዞ ከቀላጥፍ ደኣ እምበር ንራሽያ ከንበርክኽ ዝኽእል ከም ዘይኮነ ተረዲእዎም ኣሎ። ስለዚ እቲ ብሳንክሽን ምፍርራህ ማለት ንኣሜሪካ ኣንጻር ረብሓ ምኻድ ምዃኑ ጽቡቕ ገይሩ በሪህሎም ኣሎ ኣብዚ እዋን እዚ። ኤቭሪ ታይም ብእገዳ ብስዊፍትን ብገለን ክትእግድ ከለኻ ኣንጻር ረብሓኻ ትሰርሕ ከም ዘለኻ፣ ንኣሜሪካ ሰብ ቀቢጹ ናብ ካልእ ክኸይድ ከም ዝኽእል ትገብር ከም ዘለኻ ተረዲእዎም ኣሎ። ስለዚ ንራሽያ ከፈራርህዎ ይኽእሉ፣ ገለ ክገብሩ ይኽእሉ። At the end of the day ግን ኪኖቲ ዝደልይዎ ዘለዉ ክኸዱ ኣይክእሉን እዮም። ድሩት ደረጃ ጥራይ እዮም ብኡ ከሳልጡ ዝኽእሉ። ስለዚ እዚ እውን ነብሱ ዝኸኣለ ንጹር ነገር እናኾነ እዩ ዝመጽእ ዘሎ። ስለዚ you have limited options እዮም ዝብልዎ ዘለዉ። ድሩት ኦፕሽንስ እዩ ዘለካ። ካብዚ ከይወፃና ከለና ካልእ ኣርእስቲ ክበኩም እየ። Could be one of the most dangerous war escalations yet in the 3-plus year Russia-Ukraine NATO proxy war conflict. In the early morning hours today, right outside the FSB headquarters in Moscow, one of Vladimir Putin's fleet of armored limousines exploded and then burned. It's being treated as some type of act ከም ትሪእዎ ዘለኹም ኣሌክስ ጆንስ ሓደ ሪፖርት ገይሩ ነይሩ። ብዓብዩ ኣብ ኤክስ ብሰፊሑ ሪፖርት ኮይኑ ዝነበረ፣ ሓንቲ ሊሞዚን ናይ ቭላድሚር ፑቲን ዝጥቀመላ መኪና ኣብ ኣፍ ደገ እቲ ናይ ኣሜሪካ FBI ንበሎ፣ እቲ FSB ዝበሃል ኣብ ኣፍ ደጊኡ ከላ ከም ዝተቓጸለት። እዚ ብርግጽ ንፑቲን ናብኣ ነይሩ ወይ ናብኣ ክኸይድ ነይሩ ክንብል ኣይንኽእል ኢና፣ ግን እቲ ዝተገበረ ኣካይዳ ንፈተነ ቅትለት ዘተንብህ እዩ ነይሩ። ስለዚ ኣገይን እዚ ኩናት እዚ መልክዓቱ እናቐየረ ዝኸይድ ዘሎ መልክዕ ኢና ንርኢ ዘለና። ቅድሚ እሱ ምግጣሙ ድማ እንታይ ተዛሪቡ ነይሩ ዘለንስኪ ስምዑ። It's being treated as some type of act of terrorism, especially because just 3 days ago, the dictator of Ukraine, Zelensky, said, "Oh, Putin's old, he'll be dead soon, or maybe dead sooner because of something else. So I'm not worried. This is all coming to an end." Суспільство залежить, але і залежить від його років. Він помре скоро, це факт. І все እንታይ እዩ ዝብል ዘሎ ብሓፈሻ፣ እቲ ጉዳይ ዝተገበረ ዘለንስኪ ኣብ ኣቐድም ኣቢሉ ዝገበሮ ኢንተርቪው፣ but it depends on this, on his years. He will die soon. It is a fact and everything will end. ስለዚ ኣብ ሓፂር ግዜ ክመውት እዩ። ኩሉ እቲ ዝብሎ ዘሎ ድማ ክሰርሕ ኣይኮነን ኢሉ ነይሩ። እዚ ከዓ ፋክት ኢሉ ሪፖርት ገይሩ ነይሩ። How do you know? How does he know ክመውት ምዃኑ? Maybe መጥቃዕቲ ሓሲቡ ስለ ዝነበረ ዶ ክኸውን ይኽእል ካብ ዝብል ምስዚኣ ዘረባ እዚኣ የተሓሕዝዋ ኣለዉ። ኣገይን እቲ ሞት መኖም እዩ ክመውት ኣቐዲሙ ዝፍለጥ የለን። ግን እቲ ኣካይዳ ግን ኣብ ቅድሚ ሕጂ እውን ኣብ ራሽያ ብዙሕ ግዜ ፈተነ ተገይሩ ከም ዘሎን ናይ ፑቲን ፈተነ ቅትለት ቀጻሊ ኣብ ካልኩሌሽን ክህሉ ከም ዝኽእል ከም ርዱእ ጌርና ክንወስዶ ክንክእል ኣለና። Закінчиться. Тобто його питання він може закінчити до того, як він, ну, скажімо так, закінчить своє абсолютно безпечне і невдале історичне життя. So እቲ ሓሳብ somehow ንፑቲን ንምቕንጻል ብዙሕ ስራሕ ይስራሕ ክህሉ ከም ዝኽእል ብወገን ዩክሬን ኢና ንርኢ ዘለና። ብስለያዊ መርበባት ናቶም ብዝተፈላለየ መንገዲ ኣብ ራሽያ ብዙሕ ግብረ ሽበራዊ መጥቃዕትታት ከም ዘካየዱ ዝፍለጥ እዩ። ኣብ ዝተፈላለየ መድረኽ ዝተፈላለዩ ኣብዘን 3 ዓመት ኣብ ውሽጢ ራሽያ ብዙሕ ግብረ ሽበራዊ መጥቃዕቲ ተኻይዱ ኣሎ፣ ብቐጥታን ብተዘዋዋርን ምስ ዩክሬን ርክብ ብዘለዎ መንገዲ። ስለዚ ምናልባት ከምኡ ካልእ ካልኩሌትድ ምንቅስቃስ ክህሉ ስለ ዝኽእል ድዩ፣ we don't know. І ось чого він боїться. And we have the deputy head of the unelected EU Commission a month ago saying, "Oh, we're going to win this war with Russia and then break Russia up in five parts." And then, of course, 2 days ago, they had an emergency war summit, the UK, France, Zelensky, and others, and said, "We're sending troops," meaning France and England, directly into Ukraine to fight the Russians directly. Now, advisors have already been there throughout the last 3 years. But now they're saying, "Oh, if any of our troops get killed, we count that as an act of war against those NATO nations." Now, many NATO nations are refusing to pony up the tens of billions of dollars for the ብሓፈሻ እንታይ ዝበሃል ዘሎ፣ እቲ ፕሮቮኬሽን ብወገን ኤውሮጳ ዝግበር ዘሎ ገለ ዝሓሰብዎ ዘለዎም ይመስሉ እዩ ዝብል ዘሎ። ኣብ ፓሪስ ዝነበረ ሳሚት እውን እንተኾነ ፈረንሳን እንግሊዝን ሰራዊት ክሰዳ ምዃነን፣ ሰራዊት ራሽያ ድማ ዝኾነ ሰራዊት ኣብኡ እንተኣትዩ ክኣቱ ከም ዘይተፍቅድ፣ እንድሕሪ እቲ ሰራዊት ኣብ ውሽጢ ዩክሬን ኣትዩ ናይ ኔቶ ኣባላት ሃገራት እየን ሰራዊቶም ተተቐቲሉ ከ እንታይ ክኸውን? ኔቶ ድዩ ናይ ኔቶ ሰራዊት ከም ዝተቐተለ እሞ ኣርቲክል 5 ክትጥቀም ትኽእል ዲኻ ንዝብል ድማ እወ ክንጥቀም ኢና ዝዓይነቱ ዘረባ ንርኢ ኣለና። ስለዚ እቲ ነገር ናብ ዘይተደልየ መኣዝን ናይ ምኻድ ተኽእሎ ሕጂ እውን ይምለስ ከም ዘሎ ኢና ንርኢ ዘለና። እቲ ምትፍናን ብኩሉ ዘሎ ብወገን ኤውሮጳ ኣብቲ ጣውላ ይሳተፉ ስለ ዘየለዉ፣ በቲ ኣሜሪካ ዶናልድ ትራምፕ ዝኸዶ ዘሎ ድማ ጠቕላላ ተቖጢዖም ስለ ዘለዉ፣ ንሳቶም እውን ናቶም ነገር ኣብ ምጽሕታር እዮም ዘለዉ። ብሓፈሻ ብዘይ ናይ ኣሜሪካ ሓገዝ ንራሽያ ቻለንጅ ክገብርዋ ከም ዘይክእሉ ይፈልጡ እዮም፣ ባዕሎም እዮም ከም ዝብሉ። ብዘይ ናይ ኣሜሪካ ሓገዝ ኣብዚ ሕጂ ዘለዎ ደረጃ ንራሽያ ቻለንጅ ክገብርዋ ዓቕሚ የብሎምን። But still ነገር ምጽሕታር ግን ኣይገደፉን ኣለዉ። ኣብ ነገር ኣብ ጸገም ምምጻእ ስቲል ይጓየዩ ኣለዉ። ስለምንታይ ከምኡ ይገብሩ ኣለዉ? እንታይ እቲ ዕላማ ከም ዘግብሮም ዘሎ? ምናልባት ካልእ ኣርእስቲ እሱ። ግን ከም ንሪኦ ዘለና ጉዳይ እናተበላሸዎ ዝኸደሉ መልክዓት ድማ ንርኢ ኣለና። ማዕረቲ ተስፋ ናይ ምዝዛም ነይሩ ንብሎ ዘለና ብቐሊሉ ክዛዘም ከም ዘይኮነ እዚ ጉዳይ እዚ ንርኢ። ምክንያቱ many moving parts ይብሎ፣ ብዙሕ ብዝተፈላለየ መልክዕ ዝንቀሳቐስ ጉዳያት ስለ ዘሎ ኣብ ውሽጡ፣ ዝተፈላለየ ዕላማታት ዘለዎም ኣጀንዳታት ወይ ከዓ ተዋሳእቲ ስለ ዘሎ ኣብቲ ጉዳይ ብቐሊሉ ክውዳእ ዝኽእል ኢልካ ክትግምግሞ ትኽእል ኣይኮነን። ምክንያቱ ን3 ዓመት ዝቐጸለ ደማዊ ኲናት ስለ ዝኾነ፣ እሞ ከዓ ብዙሓት ሃገራት ብዙሕ ኣጀንዳ ዘለዎም ይሳተፉሉ ስለ ዘለዉ። So this is going to be ሓደ ካብቲ ኣሰካፊ ዝገብሮ ነዚ ኲናት፣ ብፍላይ ንኤውሮጳ ንዘለኻ፣ እዚ ነገር እዚ ገለገለ ሰብ እኳ ኣይግደሰሉን እዩ፣ ምክንያቱ ኪኖ ኣፍንጭኡ ስለ ዘይሓስብ፣ ግን እዚ ጉዳይ እዚ ከቢድ ክኸውን ከም ዝኽእል ምግንዛብ የድሊ። War, they see Trump's pressure, they want to bring it to an end. But over 30 different organizations like NATO, the EU bureaucracy itself, and countries like the UK and France, the Netherlands, Sweden, say they intend to go directly to war with Russia. Now, back in August of 2022, Alexander Dugin's daughter, Daria Dugina, was blown up in Moscow. He was supposedly going to be in the car, but he took another car. He saw his daughter blown up in front of him. What horrific images as the philosopher and political analyst sat there and literally, now, back in August of ብሓፈሻ እቲ ናይ ኤውሮጳ ሃገራት ናብ ኲናት ናብ ራሽያ ዝያዳ ኣብ ምድላዋት ከም ዘለውን ምድላዋቶም ከስፍሑን ከሐይሉን ይደልዩ ከም ዘለዉ ኢና ንርኢ ዘለና። እቲ ዕላማ ድማ ከም ንሪኦ ዘለና ናብ ኲናት ምሽብሻብ፣ ምትኹታኽ ናይ ኲናት ቀጻሊ ይቕጽል ኣሎ። ናበይ ንምብጻሕ እዩ ንዝብል ሓቢርና ክንሪኦ ንኽእል፣ ግን it's going to be very, very serious። እቲ ንሪኦ ዘለና ጉዳይ ቀሊል ክኸውን ከም ዘይኮነ። ሕጂ ንመለስ፣ ኣብዚ ክልተ ኣርእስታት ከርእየኩም እየ ብወገን ኣሜሪካ ዝበሃል ዘሎ። Ukraine President Zelensky is urging the U.S. to respond with action after he says Russia violated the partial ceasefire by damaging his country's energy infrastructure. This as North Korea is sending 3,000 more troops to the Russian front lines. Really? Former CIA station chief Dan Hoffman served in Moscow. One of his stops can tell us what he thinks. So we thought we had an agreement on no energy infrastructure and no hits in the Black Sea. What's happening? ብሓፈሻ እቲ ዩክሬን ብወገኑ ንኣሜሪካ ሓግዙኒ ርድኡኒ እዩ ዝብል ዘሎ። ራሽያን ክልቲኦም ይተሃራረሙ ስለ ዘለዉ፣ ራሽያ ድማ በርቲዓ ትሃርም ስለ ዘላ፣ ግድን ሓገዝ ደሊ ኣለኹ ርድኡኒ ዝብል ዘረባ ንሰምዕ ኣለና። እቲ ዝበሃል ዘሎ ሓገዝ ድማ ብኸመይ መልክዕ ክመጽእ ይኽእል፣ መዓስ ክመጽእ ይኽእል፣ it's going to be another issue። ክመፅእ ድዩ ኣይመፅእን ከማን ነብሱ ዝኸኣለ እዩ። ምክንያቱ ሓደ እቲ ምቁራፅ ተኹሲ ብንፁር ክግበር ዘይምኽኣሉ ወይ እውን ራሽያ ገለ ነገር ሬስትሪክሽንስ ከበቲ ምቁራፅ ናይ ተኹሲ ኣብ ሪያድ ኣብ ስዑድያ ዝተገበረ ገለ ነገር ስጉምቲ ክትወስድ ኣይከኣለትን ዝብል ክሲ ብወገን ዩክሬን ተደጋጋሚ እዩ ዝመፅእ ዘሎ። ግን ጥንቅቕ ኢልካ ክትሰምዖ ዘለካ እውን ብወገን ዩክሬን ዝመፅእ ክሲ መብዛሕትኡ ግዜ ኣጋኒንካ ነቲ ምስይጣን ዝበሃል ኣካል ናቱ ስለ ዝኾነ እስከ ንስምዓዮ። Well, Vladimir Putin will say one thing for media consumption. That's a lot of lies and obfuscation, and it's what he's been doing since he was in the KGB decades ago. And then his army will carry on these attacks because his strategic objective, Brian, continues to be to topple the government of Ukraine, install a puppet regime, and concurrently try to drive a wedge between the United States and Ukraine and between the United States and our European NATO partners. So we have to make him pay a price if these talks collapse. ሕጂ እንታይ እዮም ዝብሉ ዘለዉ? ቭላድሚር ፑቲን መብፅዓ ዝሕሉ ወይ እውን ክብረት ዘለዎ መራሒ ከም ዘይኮነ እቲ ምዕራባዊ ሚድያ ቀፃሊ ዝብሎ እዩ። እቲ ዕላማ ናቱ ድማ ንዩክሬን ኣዳኺምካ ስዒርካ ናትካ ፑቲን ዝእዝዞ መራሒ ኣብ ዩክሬን ንምግባር ንዩክሬን ድማ ኣብ ግዝኣቱ ንምእታዋ እዩ ዝፅዕር ዘሎ እዮም ዝብሉ ዘለዉ። ብምቕፃል ኣብ መንጎ ዩክሬንን ኣብ መንጎ ኤውሮጳን ኣሜሪካን ድማ እንተተኻኢሉ ባእሲ ንክፈጥር እዚ እቲ ዕላማ ናቱ ዝሰርሓሉ ዘሎ እዮም ዝብሉ ዘለዉ። እዚ እቲ ፎክስ ኒውስ ዝበሃል ቤዝ ናይ ዶናልድ ትራምፕ ሰምዖ እዩ። ስለዚ ኩሉ እቲ ሚድያ ናይ ኣሜሪካ ሓደ ዓይነት ድምፂ እዩ ዘለዎ ኣብ ኩናት ናይ ዩክሬን ንኩናት ዝምልከት። ኩናት ኩላቶም ደገፍቲ ናይ ኩናት እዮም። ደገፍቲ ናይ ሰላም ኣይኮኑን። ኩሉ ሚድያ፣ ሊበራል ሚድያ ዋላ ኮንሰርቫቲቭ ሚድያ፣ ኩሉ የማንን ፀጋምን ናይ ኩናት ቲፌዞ እዩ። ምክንያቱ እቲ ናይ ሚሊታሪ ኢንዳስትሪያል ኮምፕሌክስ ዝበሃል ነቲ ሚድያ ሒዙ እዩ ከምኡ ዝገብሮ። ኩሉ እቲ ናይ ኩናት መንፈስ ናቶም ብመንገዲ ሚድያ ስለ ዝሰርሑ እቲ ሚድያ ምስኦም እዩ ቀዳማይ ተዋሳኣይ እዩ። That would be more sanctions, enforcing the ones in place, and possibly flood Ukraine with even more weapons. There's got to be some type of hell to pay if Russia continues to be insincere to this point and try to do a delay a game with the talks, right? ሕጂ እንታይ እዮም ዝብሉ ዘለዉ? እንድሕሪ ነቲ ንብሎ ዘለና ክሰምዑ ዘይክእሉ እንተኮይኖም ንዩክሬን ብብዝሒ ኣፅዋር ምሃብ፣ ከምኡ ድማ ንራሽያ ገጅፍ ዝኾነ እገዳታት፣ ተወሳኺ እገዳታት ምውሳኽ፣ ብኡ መንገዲ ኢና ከነስምዖም ንኽእል፣ ዋላ ካልእ እንታይ ክንገብር ንኽእል ይብሎ ኣሎ። Yeah, I think all of those policy options are on the table. And look, I was in Hanoi covering a summit there when President Trump walked away from a bad deal with Kim Jong Un. Sometimes you have to do that. And just overnight breaking, you know, Iran wants to negotiate over their nuclear program. So we need to continue to show that we're good, tough negotiators and to ensure that our national security is at the forefront of our policy decisions. That's what the Trump administration is doing, and that's what they need to do in this case. Europe will take the lead on defending their continent at the point of attack, and we can be there supporting them. ብሓፈሻ እንታይ እዮም ዝገብሩ ዘለዉ? እቲ ዶናልድ ትራምፕ ንኩሉ ዓለም እንድዩ ክርብሽ ዝፍትን ዘሎ፣ ንኩሉ at the same time ብሓደ ዓይነት እሺ እናበለ ክሰግደሉ እንድዩ ዝደሊ ዘሎ፣ ቃል ብቃሉ ክሰግደሉ እዩ ዝደሊ ዘሎ ዶናልድ ትራምፕ። To some extent በቲ ታሪፍን ብገለን ይሰርሓሉ ኣለዉ። ብዙሓት ሃገራት ይርዕዱ ኣለዉ፣ ይስንብዱ ኣለዉ፣ ይፈርሁ ኣለዉ፣ ይሰርሓሉ ኣለዉ እቲ ሞዴል። ንዶናልድ ትራምፕ ድማ ምስቲ ኣንነት ዘለዎ፣ ኢጎ ዘለዎ፣ ገጅፍ ኢጎ ሜይቢ ከስክሮ ከም ዝኽእል እዮም ዝነግሩ ዘለዉ። ስለዚ ኩሉ ነገር ዝደለዮ ክረክብ ዝኽእል፣ ዝደለዮ ክገብር ዝኽእል ከምኡ ኮይኑ ክስምዖ ይኽእል እዩ። ምናልባት ዝደለዮ ነገር ክረክብ ከም ዘይክእል ከነፅረሉ ዝኽእል ሓደ ፑቲን እዩ። ብዙሕ ነገር ክረክብ ከም ዝኽእል ግን ዝደለዮ ክረክብ ከም ዘይክእል ፑቲን ብርግፅ ቻለንጅ ክገብሮ ዝኽእል መራሒ ምዃኑ ፍሉጥ እዩ። ከምኡ ድማ ቻይና። እዚ ኩሉ ዝደለኻዮ እሺ እናበለ ክሰግድሉ፣ ከም ኤውሮጳ ክሰግድሉ ዝኽእሉ ከም ዘይኮኑ፣ ዋላ እውን ኤውሮጳ ኣብዚ እዋን እዚ ክሰግድሉ፣ ምክንያቱ ንዶናልድ ትራምፕ ምስጋድ ውፅኢት ከም ዘየምፅእ ካርዮም ኣለዉ። ንዶናልድ ትራምፕ ሕራይ ምባል ወይ እውን ዝደለዮ ምሃብ መሊሱ ካልእ ተወሳኺ እናደለየ ክመፀካ ምዃኑ ዝገልፅ እምበር ዓጊቡ ቴንክ ዩ ዝብል ሰብ ከም ዘይኮነ እውን ሪኦም ኣለዉ። Yeah, Iran last night responded to the president's letter from a few weeks ago and said it's open to indirect nuclear negotiations with the United States, but rejects direct negotiations. So delay a game. We don't have much time to delay. It's going to be a tough decision. So here's what Vladimir Putin said about our plans with Greenland, tongue in cheek. We will now allow encroachments on the sovereignty. We will not allow encroachments on the sovereignty of our country and will reliably protect our national interests. What do they have to do with Greenland? Are they talking about Arctic? ብሓፈሻ ብዛዕባ ናይ ኢራን እውን ጎኒ ጎኒ እዚ ንሪኦ ዘለና እንዲ ዘሎ፣ ናይ ኢራን ድማ ብቐጥታ ምስ ኣሜሪካ ክዘራረቡ ከም ዘይደልዩ፣ ብተዘዋዋሪ ብካልእ መንገዲ ግን ኔጎሽየት ክገብሩ ከም ዝደልዩ ነጊሮም ነይሮም። ንሳቶም ግን ብቐጥታ እዮም ዝደልዩ ዘለዉ፣ ግዜ ሴፍ ክንገብር ስለ ንደሊ ዘለና እዮም ዝብሉ ዘለዉ። ስለዚ እቲ ምፍርራሕ መሊሱ ይቕፅል ኣሎ። ኣብ ወገን ራሽያ ድማ እቲ ኣሜሪካ ብወገን ግሪንላንድ ክትመፅእ ናብቲ ኣርክቲክ ዝበሃል ክትመፅእ ትደልዮ ዘላ ሲሪየስሊ ይከታተልዎ ከም ዘለዉ እዩ ዝርኢ ዘሎ። ስለዚ it's gonna be another topic። ዋላ ናይ ዩክሬን ተተወዲኡ እውን ምስ ኣሜሪካ ኣብቲ ኣርክቲክ ዝበሃል እውን ክራኸቡ ምዃኖም፣ ኣብኡ እውን ፀገም ክፍጠር ምዃኑ ርዱእ እናኾነ እዩ ዝመፅእ ዘሎ። ስለዚ ስዊድንን ዴንማርክን፣ ስዊድን፣ ኖርወይ፣ ፊንላንድ ዘለኹም ኣይክትቀስኑን ኢኹም። ደጊሞም ሕጂ ኣብኡ እውን ክራኸቡ እዮም፣ ኣብቲ ጫፍ ሰሜን ክራኸቡ እዮም። መዓት ሽግር ክፈጥሩ እዮም። ብንፁር ኣብኡ ዘሰሓቦም ብዙሕ ፀጋታት ክህሉ እዩ። እቲ ኣርክቲክ ድማ ሓደ ናይ ቴንሽን ኤርያ ክኸውን እዩ። ናብኡ እንተጀሚሮም እኳ ሃዲምና ንኣፍሪቃና ንኸይድ፣ ዋላ ኣብኡስ ይመናጨቱ ባዕሎም ፈልጡ ክትብል ትኽእል ኢኻ። ብሓፈሻ ግን እቲ ኩነታት ከቢድ እዩ ኩሉ። Well, Vladimir Putin wants the world to believe that Russia is able to stand toe-to-toe with the United States militarily and diplomatically. So if there's an issue of interest to the United States, Vladimir Putin is just going to weigh in on it because, remember, he's talked about the greatest geopolitical disaster of the last century was the collapse of the Soviet Union. So he harkens back to those days when United States and Soviet leaders would gather and solve the world's problems. That's just not the way it is anymore, but he'd like the world to think it is. Earlier this week, Vladimir Zelensky in an interview ሕጂ እቲ ትዕቢት ራሻ ማዕሬና ኣይኮነትን። ንሕና ኣብ ካልእ ለቨል ዘለና ኢና። ስለዚ ከምቲ ናይ ሕብረት ሶቪየት ኣሜሪካ ምስ ራሻ ትዘራረቦ ዝነበረት ከምኡ ዘለና እዩ ዝመስሎ ዘሎ። ራሻ ማዕሬና ኣይኮነትን፣ ማዕቀንና ኣይኮነትን እዩ ዝብል ዘሎ። እቲ ትዕቢት ረይዎ። እቲ ዘገርም ለንቀነ ሓድሽ ሓበሬታ ወፂኡ ኣሎ። ኣብ ዩክሬን ዝግበር ዝነበረ ብፍላይ እቲ ሃይማርስ ዝበሃል ዓበይቲ ሚሳይላት ዝትኩስዎ ዝነበረ ብምሉእ ኣሜሪካ ወታደራት ናይ ኣሜሪካ ምዃኖም ተረጋጊፁ። ኣብ ጀርመን ኮይኖም ኩሉ እቲ ኮኦርዲኔት ትእዛዝ ኩሉ ዝግበር ዝነበረ ናይ ኣሜሪካ ሰራዊት ከም ዝገብርዎ ዝነበሩ ዝገልፅ ሓበሬታ ኣብ ኒውዮርከር ታይምስ ወፂኡ ኣሎ። እንታይ ማለት እዩ? ኣብ ዩክሬን ኣፅዋር ጥራይ ኣይኮኑን ዝህቡ ነይሮም። ኤቭሪ ዲቴይል ናይቲ ኩናት ኣሜሪካ እያ ትመርሖ ነይራ። 3 ዓመት ኩሉ ዝከኣሎም ኣፅዋር ሂቦም፣ ቢልዮናት ገንዘብ ሂቦም፣ ሰራዊት ናቶም፣ ሳተላይት ናቶም፣ ቴክኖሎጂ ናቶም ብምሉእ ድማ ስለያዊ ሓበሬታ ናቶም ነቲ ኩናት ዝመርሕ ዘሎ እሱ እዩ። Guess what? ራሻ ክስዕርዋ ኣይከኣሉን። ስለዚ ማዕረ ክንደይ ኣብ ቴሌቪዥን መፂኻ ክትምድር ትኽእል፣ ኣብ ባይታ ግን ክትስዕር ኣይከኣልካን። ስለዚ ኩናት ናይ ዩክሬን ራሻ ዝበሃል የለን። እዚ ኩናት እዚ ብወግዒ ኣሜሪካ፣ ሰራዊት ናይ ኣሜሪካ ዋላ ኣብ መሬት ኣትዩ እንተዘይተዋጊኡ ኣብ መሬት ኣትዩ ከምፅኦ ዝኽእል ፍሉይ ነገር እውን ኣይነበረን። ካብ ናይ ዩክሬን ንላዕሊ ጅግንነት ክፍፅም ኣይክእልን እዩ መሬቱ ስለ ዘይኮነ። እቲ ናይ ቴክኖሎጂ ኩናት ግን ብምሉእ ኣሜሪካ እያ ተካይዶ ነይራ። ስለዚ guess what? ተሳዒሮም ከ ኣለዉ። ስለዚ ተሳዒሮም ኣለዉ። ራሻ ድማ ፍናን ናቶም ላዕሊ ከይዱ ኣሎ፣ ሚሊታሪ ኢንዳስትሪያል ኮምፕሌክስ ናቶም ላዕሊ ከይዱ ኣሎ። መጠን ግዜ ዝኸደ መጠን ናብ ቻይና ዝደፍእዎ ዘለዉ መጠኑ ራሻ ካብ ቻይና ብዙሕ ሓገዝ ክረክብ ከም ዝኽእል፣ ሓገዝ ናይ ኣፅዋር ዘይኮነ ናይ ቴክኖሎጂ፣ ድሮናት ናቱ ሞር ሶፊስቲኬትድ እናኾነ ይመፅእ ኣለዋ። ሞር ርሕቀት ክኸዳ ከም ዝኽእላ፣ ሞር ሓደገኛታት ክኾና ከም ዝኽእላ፣ ብብዝሒ ከፍሪ ከም ዝኽእል። ስለዚ ረቂቕ ቴክኖሎጂ ካብ ቻይና ክወሃቦ ከም ዝኽእል። ንቻይና ከ እንታይ ሂቦም ኣሎ? ኣገዳሲ ሓበሬታ ብዛዕባ ወታደራዊ ዓቕሚ ናይ ኣሜሪካ ከ ይነግሮም ኣሎ። ንሳቶም ካብ መመሊሶም ሓድሽ ኣፅዋር ንኣሜሪካ ቻለንጅ ክገብር ዝኽእል። ስለዚ ኩሉ እዚ ንሪኦ ዘለና ኣሜሪካ ማዕረ ክንደይ ጠራራራራ ክትብል ትፍትን ኣላ። ኣንፃር ረብሓኣ እያ ትኸይድ ዘላ። ኣንፃር ረብሓኣ ድማ ነገራት እናሓየለ ይመፅእ ከም ዘሎ ኢና ንርኢ ዘለና። Force International Affairs editor Kethevane Gorjestani joins me on set. Hi, Kethevane. Hi. So what do we know about the terms of this new draft proposal? Well, it seems to be a sort of mix of the previous proposals that we've seen with new terms and is largely less favorable to Ukraine than the last version of this proposal. The main focus of the deal, of course, is how the U.S. would get access to Ukraine's resources, especially those mineral. And the idea of the deal, first of all, is that this access to Ukrainian minerals would be a way to repay the United States for the millions of dollars in military and financial aid that Ukraine has received since Russia invaded Ukraine in 2022. Initially, in a previous version of this deal, there was ብዛዕባ እንታይ እያ ትዛረብ ዘላ ኣብዚ? ብዛዕባ እቲ ሪሶርስ ዲል ወይ ከዓ ሚነራልስ ዲል ኢሎም ኣሜሪካ ምስ ዩክሬን ዝገብርዎ ዘለዉ። ኣሜሪካ ስስዐ ናቶም ብወግዒ ከምዚ እቲ ማስክ ናቶም ከፊቶም እንታይ ዓይነት ሃገር ምዃኑ ብግልፂ ንዓለምና ኣፍሊጦም ኣለዉ። ንዩክሬን ኩሉ ሃብቲ ናትኩም ናትና እዩ። እዚ ከዓ ስለቲ ምሳና ሽርክነት ዘለኩም ክንሕግዘኩም ስለ ዝኾነ ዘይኮነስ ናይቲ ኩሉ ዝወሰድኩም ኣፅዋር ካሕሳ ካብኡ ክንወስድ ኢና ብምባል መጀመርያ 500 ቢልዮን፣ 300 ቢልዮን እንዲና ኣጥፊና ኢሎም ዶናልድ ትራምፕ ዝበሎ እዩ። ብናይ ኣሜሪካ ብናይ ኤውሮጳውያን ካልኩሌሽን እኳ 125 ድዩ ዋላ 120 ቢልዮን እዮም ኣጥፊኦም እዮም ኢሎም ገምጊሞም ብናይ ኤውሮጳ ካልኩሌሽን። ብናይ ዶናልድ ትራምፕ ግን ልዕሊ 300 ቢልዮን ኣጥፊና ኢሉ። ወለድ ናቱ ድማ 200 ቢልዮን ወሲኹ 500 ቢልዮን እዩ ዝትመን እቲ ካሕሳ ናትና ክብል ጸኒሑ። ምስ ዘለንስኪ ምስ ተባሰ፣ ኖ፣ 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 500 ቢልዮን ኣይኮነን። ኩሉ ኣብ ዩክሬን ዘሎ ሃብቲ መጀመርያ ምሳና ኮንትራት ክኣቱ ክእቶ ክኽእል ኣሎ። ኩሉ እቲ ሃብቲ ንሕና ድማ መጀመርያ ክንወስድ ኢና። ዕዳና ክሳብ ንኸፍል ኩሉ እቲ ማዕድናት ይኹን ጸጋታት ኣብ ዩክሬን ዘሎ ናትና እዩ። ድሕሪኡ ምስ ጸገብና ገለ ክፋል ካብኡ ንዩክሬን ክንህባ ኢና። ልክዕ ከምዚ ኣሎ ምሽ፣ ከምዚ ናይ እንስሳታት ፊልም ትሪኦ፣ ዝብኢ ድዩ ወላ ገለ ሃዲኑ የምጽእ እሞ ሽዑ ኣንበሳ መጺኡ መንቲሉ ኣንበሳ ይበልዕ፣ ነቲ ተረፍ ድማ እቲ ዝብኢ ድዩ ገለ ዝበልዕ። ልክዕ ከማይ ኢና ንርኢ ዘለና። ናይ ብሓቂ ከምዚ ሕብእብእ ሽፍንፍን ዘድልዮ ዘየለ ንጹር ዝኾነ ምዝመዛ ኢና ንርኢ ዘለና። And this is remarkable። ዘገርም ነገር ኢና ንርኢ ዘለና። ኣብ ዓይኒ ኤውሮጳውያን ዝፍጸም ዘሎ ኩነታት እዩ። እዚ ኩሉ እናተገበረ ኸ ልዕሊ ኤውሮጳ፣ ልዕሊ ኣሜሪካ ኣበርኪትና ኢና እናበሉ ከለዉ ብሕም ከማን የለን። ትም ጥዒምካያ ትም። This idea that Ukraine would have to contribute half of the revenue of its natural resources to this US-controlled fund. Now, the version that apparently is in this draft, the US would get all of the revenues from Ukraine's natural resources until the United States is repaid in full for the total amount of what it has spent to help Ukraine since 2022, plus 4% in annual interest. And then there is another part of that which sort of looks further ahead, which is that the US would have a, quote, a right of first offer on any new project that involve Ukraine's mineral resources. So they would have first dibs, if you will, on those new projects. And the US would also have a veto over Ukraine selling some of its natural resources to a third country. What hasn't changed in this new I mean፣ እዚ ኮሎናይዜሽን ወይ መግዛእቲ ኮይኑ እንተዘይተሰሚዕካ፣ I don't know what it is። እዚ መግዛእቲ እዩ። ብዘይ ቃል ዓለም ዝኾነ ይኹን ዘረባ ዘድልዮ ኣይኮነን። ዩክሬን መግዛእቲ ናይ ኣሜሪካ ትኸውን ኣላ። ኣብ ትሕቲ ኣሜሪካ ትቑረን ኣላ። ብቐደም እውን ከምኡ እንድያ ነይራ፣ ግን ፍሉይ ነገር የለን። ሕጂ ብወግዒ ዶናልድ ትራምፕ ደሓን እዩ። ናይ ዶናልድ ትራምፕ ጽቡቕ ነገር ዝገብሮ ብግልጺ ስለ ዝኾነ እዩ። እቶም ኣትማን ቅድሚኡ ዝነበሩ ኩሎም ካብኡ ኣይሕሹን እዮም፣ ግን ብሕቡእ እዩ ነይሩ ቀደም። ዶናልድ ትራምፕ ግን ብወግዒ ኣብ ሚድያ ይዝረብ ኣሎ እቲ ጉዳይ። ስለዚ ኤሮፓ ሲ ስፓይንለስ ይብልዎም፣ ወላ ሓንቲ ሕቆ ዘይብሎም፣ ሓይሊ ዘይብሎም ሓይልታት ምዃኖም በዚ ኢኻ ትፈልጥ። ኣብ ናቶም ኮንቲነንት ዘሎ ጸጋ ማዕሪዮም ወይ እውን ማዕሪዮም እውን ዘይኮነ ኣበርኪቱ ዝብልዎ ዘሎ ብዓይኒ ገንዘብ በቲ ትኽክለኛ እሶም ዝብልዎ ግን ንብሙሉእ ጸጋታት ናይቲ ሃገር ይወስዶ ኣሎ። ሕቶኻ የብሎምን፣ ወላ ሓንቲ ሕቶ ወይ ርእይቶ የብሎምን። ካብዚ ዝኸፍእ ነገርሲ እንታይ ክህሉ ይኽእል? ናይ ኤርትራውያን ካብ ኤርትራ ዝውሰድ ጸጋ ቁልጭ ክብለና ከም ዝኽእል ይርድኣኒ እዩ። But in this case, nobody is bothered። ማንም ሰብ ኣንጻር እዚ ነገር እዚ ዝዛረብ ኣይሰምዕን ኢኻ። ኣይኮነን ኣብ ኤርትራ፣ ኣብ ካልእ ሃገራት ኣፍሪቃ ዝውሰድ ዘሎ እውን ይስምዓካ እዩ። ኣብዚ ግን ዝዛረብ የለን። As if it is normal። በቃ ደሓን ንቡር እዩ። ኣሜሪካ እንተወሰድዎ በቃ ደሓን፣ it's okay። ዘገርም እዩ። But yeah፣ ዋላ እቲ ሪፖርት ክገብሩ ከለውስ you don't see ዝኾነ ይኹን ኢሞሽን ዘይብሎም ሮቦታት ሪፖርት ዝገብርዎ ዘለዉ እዩ ዝመስል። Proposal is that the United States, at least from what we've seen, still does not give Ukraine what it desperately has been asking for, which is security guarantees for the future. Doesn't sound like there's much interest for Ukraine, at least from a future perspective, in signing this deal. So how has Kyiv responded then so far? Well, look, Volodymyr Zelensky has said that the framework has completely changed from what he has seen. He didn't quite address directly the elements because, as you said, he wanted to have ከም ትሪእዋ ዘለኹም ብዘይ ኢሞሽን፣ ዘይ ዝኾነ ይኹን ነገር እያ ገሊጻቶ። I mean, it's just ከም ንቡር ገይሮም ዝወሰድዎ ምዃኑ እምበር፣ ኣብ ዝኾነ ይኹን ሚድያ ነዚ ሪፖርት ዝገብር ክኢላ፣ ብፍላይ እዚ ጋዜጠኛ ዘይኮነስ ኣናሊስት፣ ሾክድ እዩ ዝኸውን። This is a shocking story። ናይ ሓንቲ ሃገር ሃብቲ ብወግዒ ካልኣይቲ ሃገር ከም ድሌታ ትወስዶ ጥራይ ዘይኮነስ፣ ነቲ ንሳ ዘይትደልዮ እውን እንተኾነት፣ እታ ሃገር ናብ ደለየቶ ከይትሸጦ ንኣሜሪካ ከተፍቅድ ኣለዋ። ኣሜሪካ ከተፍቅድ ኣለዋ ጥራይ ዘይኮነስ፣ ኣሜሪካ ድማ ሕራይ ክትብል ኣለዋ። ቪቶ ፓወር ኣለዋ፣ ኖ ክትብል። ንኣብነት ናይ ዩክሬን ጸጋታት ዘሎ ኣሜሪካ ዘይትደልዮ እንተሎ፣ maybe ናብ ካልእ ሃገር ክሸጦ ትደልያ እታ ዩክሬን፣ ኣሜሪካ ድማ ነታ ካልኣይቲ ሃገር ዘይትፈትዋ እንተኾይና ኖ ክትብል እያ። ስለዚ እታ ሃገር መግዛእቲ እያ ዘላ። እዚ ኒዮኮሎኒያሊዝም ዝበሃል እዩ። እዚ እቲ ፈረንሳ ንሃገራት ኣፍሪካ ነተን ፍራንኮፎን ዝበሃላ ጌራ ትገዝአሉ ዝነበረት ሞዴል ኤግዛክትሊ ሓደ ብሓደ ኣብ ዩክሬን ተተግብሮ ኣላ። And yeah, I mean, ወለ ናይ ኤሮጳ እውን ከምኡ እዮም ገይሮሞም እኮ። ናይ ኤሮጳ ከምኡ ገይሮሞም ኣለዎ። ብዙሓት ካምፓኒታት ናይ ኣሜሪካ፣ ናይ ኤሮጳ ብከምዚ ዓይነት መግዛእቲ ተኣሲረን ኣለዋ። ሓንቲ ናይ ASML ትበሃል ናይ ሆላንድ ኣብዚ ናይ ቺፕ ማኒፋክቸሪንግ ዓብዪ ኣገዳሲ ማሽን ተፍሪ ካምፓኒ ነይራ። ዓብዪ ዕዳጋ ናታ ቻይና እዩ ነይሩ። በጃኹም ናብ ቻይና ኣይተኣግዱ እናበለቶም ኣጊዶማ። እታ ካምፓኒ ከመይ ዝነበረ መዓት መክሰብ ክትረክብ ዝግባእ ዝነበረ ዋዕዋዕ ኢላ ማለት እዩ። ሕጂ ድማ እቲ ዝገደደ መጠን እቲ ዝኣገድዎ ቻይና ናቶም ነገር ክፈጥሩ እዮም። ከምቲ ካልእ ዝገበርዎ ናቶም መተካእታ ናይታ ማሽኖም ክፈጥሩ እዮም። ተወዲኣ ኣላ እታ ጌም ድማ ነቲ ኔዘርላንድስ። ስለዚ ናይ ኤሮጳ እውን ከምኡ ኩሉ ግዜ ምስ ገበርዎ እዮም። ኣንጻር ረብሓ ኤሮጳ ንረብሓ ናይ ኣሜሪካ ተባሂሉ ዝግበር ውሳኔታት ብዙሕ እዩ። ኤሮጳ ድማ ምስ ኣሜሪካ ኮይኑ ጽቡቕ ገበርኩም እናበለ የጣቅዓሎም እቲ ኮሚሽን ማለት እዩ። እዚ ኩሉ እናገበሩ ከዓ ምስጋና እውን ዝረኽቡ እንተዝኾኑ እኮ፣ this just unbelievable ማለት፣ ኣነስ ይገርመኒ እዩ፣ ዘገርም ድማ እዩ። ምግራምካ ዘወድእ። His team actually review every element bit by bit, but he did give a few hints to where the Ukrainians are when it comes to this proposal. First of all, he has said many times in the past that he would not sell out the future of his country and his people for generations to come. Second, more direct to some of the elements that I've just mentioned, and that he has said that he refuses to recognize the aid that the US has given to Ukraine as loans to be repaid, in a way, indirectly responding to this idea that this fund would be, you know, going to the US until it is repaid for what it has spent for Ukraine. The other interesting thing that Vladimir Zelensky said was that he would not accept a deal that would jeopardize Ukraine's integration into the European Union. He didn't go into detail as to what that would entail, but I was mentioning the US right of first offer and the veto on future Ukraine sales of natural resources. Well, that technically possibly would go against the EU's fair competition and single market rules. And the Europeans have said that they're also, once this is final, are going to review those elements. So that might be where Vladimir Zelensky was going by saying that he didn't So እንታይ እያ ትብል ዘላ? ብሓፈሻ ኣብዚ ብዙሕ ነጥብታት ኣሎ። ዩክሬን እንታይ መልሲ ሂቦም ንዝብል ድማ መጀመርያ ዝኾነ ዘረባ ክዛረብ ኣይደለየን። ምክንያቱ ዶናልድ ትራምፕ ብኸመይ ይጥምቶ ከም ዘሎ ስለ ዝፈልጥ ክጥንቀቕ ስለ ዘለዎ። ካልኣይ ድማ ዝኾነ ንረብሓ ናይ ዩክሬናውያን ጸገም ዝፈጥር ክቕበሎ ከም ዘይደሊ፣ ሃብቲ ናይ ኤውሮጳ፣ ሃብቲ ናይ ዩክሬን ኣሕሊፉ ክህብ ከም ዘይደሊ ገሊጹ ኣሎ። ብተወሳኺ እቲ ኣሜሪካ ዝሃበቶ ኣጽዋር ከም ሓገዝ ኢላ ዝሃበቶ ከም ዕዳ ክቑጸር ከም ዘይቅበሎ ነጊሩ ኣሎ። እታ ማኢት ቢልዮናት ዝተዋህበ ከም ሓገዝ ደኣ እምበር ከም ለቃሕ ስለ ዘይወሰድናዮ፣ ሕጂ ከም ልቃሕ ተቐይሩ ክፈልዎ ዝብል ኣይንቕበሎን ኢና ይብል ኣሎ። ክንዲ ምንታይ ነቒጹ ከምኡ ክብል ይኽእል? ክንዲ ምንታይ ኣንጻር ኣሜሪካ መጒቱ ክዕወት ይኽእል? ምኽንያቱ ካብቲ ዝነበረ ኮንትራት ቀይሮም እዮም ሓድሽ ኮንትራት ሰዲዶምሉ ዘለዉ። እቲ ኮንትራት ድማ ዝገደደ ኮንዲሽንስ፣ እቲ ቀደም እቲ ዝኸፍአ ንብሎ ነበርና፣ 10 ዕጽፊ ናቱ ኣኽፊኦም እዮም ሕጂ ሰዲዶምሉ ዘለዉ። ግበራ ኣይትግበራ እየ ድማ ከምዚ ንዓባ በጃኻ ገለ ኣይኮነን፣ በፍንጫ እዩ ኮይኑ ዘሎ ሕጂ። ስለዚ ነዚኣ እምቢ እንድሕር ኢሉ እቲ ዘሎ ዝምድናታት ክበታተኽ ከም ዝኽእል ኢና ንርኢ ዘለና። ባይ ዘ ወይ ብሓይሊ እውን ከግብርዎ ከም ዝኽእሉ ቅድሚ ሕጂ እውን ኣተንቢሆም ነይሮም እዮም። ንስኻ እንተዘይጌርካዮ ካልእ ክገብሮ እዩ፣ ንስኻ ድማ እታ ኩርሲ ክስእና ኢኻ ዝዓይነቱ ዘረባ ብተዘዋዋሪ ዶናልድ ትራምፕ ተዛሪብዋ ነይሩ እዩ። ካልኦት እውን ተዛሪቦማ ነይሮም እዮም። ምስ ተቃወምቲ ናቱ እውን ክራኸቡ ጀሚሮም ነይሮም እዮም። ስለዚ ገበል ኣሜሪካ ሓቀኛ ስእሊ ናቱ እንታይ ከም ዝመስል ደጊሞም ንኤውሮፓ እውን የርእይዎም ኣለዉ። እዚ ባሕሪ እዚ ኣብ ኣፍሪቃ ብዙሕ ግዜ ዝተራእየ እንድዩ። ሕጂ ግን ንኤውሮፓ ኣብ ውሽጢ መሬቶም መፂኦም የርእይዎም ኣለዉ። ዋላ እውን እቲ ሳልሰይቲ ነጥቢ እውን ዝነበረ እንታይ ኢሎም፣ ንዩክሬን ከም ገለ ኢላ ናብ ኤውሮፓ ክትኣቱ ተኮይና እቲ ኣሜሪካ ትህቦም ዘላ ኮንዲሽን ጸጋታት ናይ ኣሜሪካ ናይ ዩክሬን ንኤውሮጳ ከም ዘየገልግል ገይሮም እዮም ክገብርዎ ማለት እዩ። ስለዚ ኤውሮጳ ድማ ከምዚ ኢሉ ከሎ ክቕበልዋ እውን ኣይክእሉን እዮም ኣብ ኤውሮጳ ሕብረት ምናልባት ማለት እዩ። ኩሉ እዚ ንሪኦ ዘለና ድማ ልክዕ ከምዚ ኣገዳሲ ጌም ዝፅወት ዘሎ ጌም ኢና ንርኢ ዘለና። This game is becoming very interesting። ካብ መዓልቲ ናብ መዓልቲ ግን again ኣብ ኣገራሚ ግዜ ከም ዘለና ጥራይ ኢና ክርዳኣና ዘለዎ እቲ ኩነታት ሲ ኣገራሚ ኢልካ ጥራይ ኢኻ ክትሓልፎ ትኽእል። Because there are so many interesting things in this story። ካብ ሓደ ናብ ሓደ እናተገረምካ ትኸደሉ ኩነታት እዩ። ኣብዚ ሓንቲ ነይራ እስከ ክንሪኣ፣ ኣብዚኣ ክንሪኣ ደልየ ዘሎ። I'm pleased to say that he joins us now from Tehran. Give me a second. እዚኣ እየ ደልየ ነይረ፣ sorry። A recorded phone conversation that has not been played out, but has been directly quoted by NBC and their reporter, Kristen Welker, who's also the presenter of Meet the Press, the Sunday show on NBC. So, speaking as a journalist who quite often is on these kind of calls, you tend to record them so that you can quote them directly, but that recording might not be for broadcast. So we haven't heard directly from Trump, but we have had the direct quotes from that, where Donald Trump said he was, quote, very angry and pissed off at Vladimir Putin. I'm going to say the word, so apologies if that offended anybody, but that is the words of the US president. Now he's urging Vladimir Putin to reach a Commissioner Kubilius, ሕጂ እንታይ ንሰምዕ ጸኒሕና ብዛዕባ እቲ ናይ brokering between Ukraine ናይ ቴሌፎን ርክብ፣ እቲ ቁጥዐ ናይ ዶናልድ ትራምፕ ኣብ ልዕሊ ፑቲን ዘሎ ማለት እዩ። ክንዲ ምንታይ ከም ዘሎ እቲ ቁጥዐ፣ ግን እቲ ቁጥዐ ድማ ደረት ዘለዎ እዩ። ምክንያቱ ዶናልድ ትራምፕ he has other interests፣ ብመንገዲ ቭላድሚር ፑቲን ጥራይ ክሰልጥ ዝኽእል። እዚ መግዛእቲ ንዩክሬን ዝፍትኖ ዘሎ ራሻ ጥራይ ከተሳልጦ ትኽእል። ራሻ መጠን ዝሃረመቶ ጥራይ ንዩክሬን ሕራይ ክብል ዝኽእል። ትሪእዎ ኣለኹም እቲ ጌም። ፑቲን እንድሕር ቀጥቂጥዎም ጥራይ እዮም እቶም ዩክሬን ነዚ ሕማቕ ዲል ወገን ኣሜሪካ ዝቐርቦም ዘሎ ክፍርምዎ ዝኽእሉ። ስለዚ ድወጆኮ እዮም ዝፃወቱ ዘለዉ ኣሜሪካ። ድወጆኮ። ምክንያቱ ፑቲን መጠን ዝሃረመ፣ ዩክሬን መጠን ዝተጨፍጨፈት እንታይ ክትገብር እያ? ነቲ ሕማቕ ዲል ብኣሜሪካ ዝቐርባ ዘሎ ንክትፍርም ክትግደድ እያ። ስለዚ by the way ፑቲን ንረብሖም ይሰርሕ ከም ዘሎ እዮም ዝርእይዎ። እዚ ከዓ ብክልተ መንገዲ ረብሓ ክትረክብ ምፍታን ድማ ንርኢ ኣለና። እስከ ንእሽተይ ብዛዕባ ኤውሮጳ ንስማዕ። Commissioner Kubilius, Europe plans to massively increase its defense capabilities in the coming years. How do you see it? Should it be done within the existing NATO structures, or Europe should start building its own defense structures? My point እዚ ሚኒስትር ምክልኻል ናይ ኤውሮጳ ሕብረት ዘሎ እዩ። እቲ ሓይልና ክነዕቢ ከም ኤውሮጳ ክንብል ከለና ብመንገዲ ኔቶ ዶ ክንገብሮ ይሓይሽ እቲ ኔቶ ዘሎ ወይስ ኤውሮጳ ናቱ ነፍሱ ዝኸኣለ ናይ ኤውሮጳ ክሃንጽ ኣለዎ? It's always very simple. For time being, the biggest priority is for us to build up our defense capabilities based on NATO defense plans and NATO, an evaluation of so-called NATO capability targets. And that is our priority, because for time being, we are very much, you know, behind in our production of needed weapons. If you compare us with what Russia is doing, I'm always repeating the numbers which Secretary General of NATO, Mark Rutte, is speaking out, that Russia during 3 months is able to produce more weapons than all of us members of NATO, Europeans and Americans, you know, are able to produce during 1 year. So that is our priority. And how we shall, you know, establish our institutional arrangements later on during next decades, that is a question which should not be discussed now. With regard to the እንታይ ይብል ጸኒሑ እቲ ነገር ክንዛረብ እንተኮይና፣ ብሓፈሻ ኣብዚ እዋን እዚ ነቲ ናይ ኔቶ መንገዲ ተኸቲልና ነቲ ዘለና ሕፅረታት ኣፅዋር ኣብ ምፍራይ ክንቀላጠፍ ክንክእል ኣለና። ናይ ኔቶ ሓላፊ ቀፃሊ ከም ዝብሎ ራሽያ ኣብ 3 ወርሒ ተፍርዮ ኣፅዋር ኣሜሪካ ሓዊስካ 27 ድየን ዋላ 30 ሃገራት ናይ ኔቶ ኣብ ዓመት ከፍርዮ ኣይክእላን እየን ዘለዋ ኢሉ። ኣብ 3 ወርሒ ራሽያ ተፍርዮ ዘላ ኣፅዋር ኣሜሪካ ብምሉእ እቲ ኔቶ ብሎክ ዝበሃል 27፣ 30 ሃገራት ዝኾና ኣብ ዓመት ከፍርዮ ኣይክእላን እየን ዘለዋ። ስለዚ ብካልእ ኣዘራርባ ኣብ ሓደ ዓመት ኣርባዕተ ዕፅፊ ናይ ኔቶ ዘፍርዮ ዘሎ ኣፅዋር ከም ተፍሪ ዘላ ራሽያ። እዚ ኩናት ድማ ናይዚኦም ኩናት ድማ ኩሉ ግዜ war of attrition እዩ፣ ናይ ሓፂን ኩናት እዩ። እቲ ሓፂን ዝያዳ ዘለዎ ድማ ፀብለልትነት ኣለዎ ኩናት፣ ንሱ ድማ ዝያዳ ናይ ዓወት ተኽእሎ ኣለዎ ማለት እዩ። Negotiations, ongoing negotiations in Saudi Arabia, which kind of bring together Russia, Ukraine, with the United States as intermediary. Do you expect, do you think that these negotiations could bring about some kind of lasting peace arrangement? Well, definitely I can say only my private, you know, opinion, because this is not in my responsibility, in my portfolio. I'm very much really in favor of bringing peace, but the just peace, and that just peace can come through the implementation of the formula peace through strengths, which both we Europeans, Americans and Ukrainians will support such a formula. But it means that we need to strengthen our ብሓፈሻ እንታይ ዝብል ዘሎ፣ ሰላም ክመጽእ ክእል ዶ በቲ ኣብ ስዑድያ ዝግበር ዘሎ ጻዕሪ ንዝብል ሕቶ እዩ። ብናተይ መረዳእታ፣ ከም ሰብ ርእይቶ የክብ ዝኽእል እምበር ናተይ ዓውዲ ኣይኮነን እዚ ይብል ኣሎ። ግን ሰላም ክመጽእ ዝኽእል ንዩክሬን ሓያል እንተጌርካያ፣ peace through strength እዩ። ኤውሮጳ እንተሓይሉ ጥራይ ሰላም ክረክብ ዝኽእል እምበር ከም ዘለዎ ብድኻምነቱ ሰላም ክመፅኦ ወይ እውን ቀፃልነት ዘለዎ ርትዓዊ ሰላም ንክረክብ ዘሎ ተኽእሎ ፀቢብ እዩ። እዚኣ ድማ እቲ መዕለቢ መርገፂ ናይቲ ኤውሮጳ ዝበሃል ዘሎ እዩ። ዋላ ኣብ ጉዳይ ዩክሬን፣ ንዩክሬን ዝያዳ ክነዕጥቃ ከነሐይላ ክንክእል ኣለና። ሓይሊ እንተለዋ ንራሻ ብሓይሊ ክትገጥሞን ቻለንጅ ክትገብሮ እንተኽኢላ ጥራያ ንፑቲን ሕራይ ክብል ዝኽእል ዝብል ስነ መጎት እዮም ሒዞም ዘለዉ። ናብኡ ድማ እዮም ፀቒጦም ዝሰርሑ ዘለዉ። ስለዚ ከም ንሪኦ ዘለና ኤውሮጳ ሓደ ዓብዪ ቻለንጅ ወይ ዓብዪ ጎቦ፣ ዓብዪ ብድሆ ኣብ ቅድሚኦም ከም ዘለዎን ነዚ ብድሆ እዚ ድማ ብሰላማዊ መንገዲ ክፈትሕዎ መደብ ከም ዘይብሎም፣ ኣገን ኣብቲ ናይ ኣፅዋርን ኩናትን መንፈስ ኣትዮም ከም ዘለዉ፣ ደንጉዮም እዮም ዝኣትዉ ዘለዉ ብፀወታ። ክዕወትሉ ድዮም ኣይዕወትሉን እዝግሄር ዋንኦም፣ የግዳስ ንሳቶም ኣንቂዶም ናብቲ ናይ ኩናት መንፈስ ተበጊሶም ከም ዘለዉ ኢና ንርኢ ዘለና። ብኩሎም እቶም ኮሚሽነርስ ድማ the same ዘረባ ኢና ዝስማዕ ዘሎ። በዛ ኣብ ኤውሮጳ ዘለኻ፣ ብዓብዩ እውን ኣብ ዓለም ዘለኻ፣ ዓቢ ምስትውዓል ዘድልዮ መድረኻት ኢና ከም ዘለና ምርዳእ የድሊ። ናይ ሎም ኣርእስቲ ኣብዚ ክውድእ ክፍትን እየ። ላይክ ምግባር፣ ሰፖርት ምግባር፣ ደገፍኩም ኣይተውሕዱ እናበልኩ ክሰናበተኩም እየ። ፀፅቡቅ።